منة المنان، قد جاء يحمل منحة الرضوان. أهلا هلالك هل فاجتاح الدجى، والنجم سر فزاد باللمعان. قد خص من بين الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه ومن تبعهم بإحسان إلى يوم الدين، أما بعد. ክቡራት ተዓዘብቲ፣ ሎሚ መበል ሻድሻይ መጅልስ ናይ መጃልስ ረመዳን፣ እሱ ድማ ብዛዕባ ናይ ሰብሲ ኣብ ክንደይ ይምቀሉ ኣብ ጾም ናይ ረመዳን። ሙምኪን እዚ እውን ዝያዳ ካብ ሓደ መጅልስ ይወስደልና ኸውን፣ ከምቲ ወቕቲ ዘለና ማለት እዩ። ሕጂ እንታይ ማለት እዩ? እቲ ሰባት ኣብ ክንደይ ይምቀሉ ብጾም ማለት ሲ መን እዩ እቲ ዝግብኦ ጾም? ያኒ እቲ ዋጅብ ዝኾነ ጾም መን እዩ? ድማኒ እቲ ረቢ ስብሓነ ወተዓላ ዑዝሪ ዝገበረሉ ጾም ክገድፍ፣ ሰዋኣን ንዘለኣለም ድዩ፣ ያኒ ንኹሉ ሻዕ ድዩ፣ ወይ ድማኒ ነቲ ወቕቲ? መጀመርታ፣ ቀዳማይ ቅስም ኣው ቀዳማይ ዓይነት ካብቶም ዝጾሙ፣ እሱ ድማኒ እቲ ኣስላማይ። ጠብዓን ክንዛረብ ከለና ጾም፣ እዚ ጾም እዚ ጾም ናይ እስላም እዩ። ያኒ ገሊኦም ኣለዉ፣ መሰለን ሕጂ ኣብዚ ናይ ወጻእተኛ ዓዲ፣ ዓድታት ወጻእ ዘሎ እንታይ ይገብሩ? ይፍትኑ። እስከ ምስ እስላም ኣነ ክጸውም እየ እዛ ወርሒ እዚኣ። እንታይ ይበሃል እዚ? ያኒ ኣጅሪ የብሉን። ወላ እውን ተጾመ ንዓፍያ ክረክብ ዶ፣ እንታይ ክረክብ ዶ ተጾመ፣ ከም ኣጅሪ ዓይነት የብሉን ከምቲ እስላማይ ዝረኽቦ። ስለ መጀመርታ ዘድልየካ እስላማይ ክኸውን ኣለዎ። እዚ ጾም ንእስላም እዩ ዋጅብ እዚ ጾም እዚ። ዳሕራይ ባልግ ክኸውን ኣለዎ። እንታይ ማለት እዩ ባልግ? ያኒ እቲ ኣንዋዕ ኣልብሉግ፣ ያኒ እሕትላም፣ ናብ ያ 15 ክበጽሕ ኣለዎ፣ ወይ ድማኒ ኣብቲ ሕፍረቱ ጨጉሪ ክወጻሉ ኣለዎ፣ ወይ ድማኒ እቲ ናይ ኣንዋዕ ኣልብሉግ ኣው እቲ ዕላማታት ናይ ኣልብሉግ። ዳሕራይ ድማኒ ዓቅል ክኸውን ኣለዎ፣ ጽሉል ክኸውን የብሉን። ኣው ሃለዋቱ ዝፈለጠ፣ ዓቕሊ ዘይብሉ። እዞም ሕሙማት ገሊኦም ኣብ ዓራት ክንደይ ዓመታት ሃለዋቶም ዘይፈልጡ፣ እሶም እውን ጾም ንዓቶም ዋጅብ ኣይከውንን እዩ ማለት። ወድሕሪኡ ኣልሙቂም፣ ኣብ ዓዲ ዘሎ ገያሻይ ዘይኮነ። ስለ ከምቲ ዝበልናዮ ቅድሚ ሕጂ፣ እቲ ገያሻይ ከፍጥር ይኽእል እዩ። ድሕሪኡ ድማኒ ኣሳልም ምን ኣልመዋንዕ፣ ያኒ ሕማም ዘይብሎ ዝኽልክሎ ንኽጸውም። እዚ ሓደ እቲ መጀመርታ እስላማይ፣ ባልግ፣ ብሉግ፣ ዓቕሊ ዘለዎ ዓቅል፣ ኣልሙቂም፣ ኣብ ዓዲ ዘሎ ገያሻይ ዘይኮነ፣ ክእለት ዘለዎ፣ ገለ ዘይክልክሎ፣ ከም ሕማማት ዓይነት። እዚ ዋጅብ ዓለይሂ ክጸውም። ጾም ንዕኡ ዋጅብ ኮይኑ ይርከብ። ፈየጅብ ዓለይሂ ሰውሙ ረመዳን፣ ከምቲ ረቢ ስብሓነሁ ወተዓላ ዝበሎ፣ ሸህሩ ረመዳን ኣለዚ ኡንዚለ ፊሂ ልቁርኣን ሁደን ሊናሲ ወበይናት ምን ልሁዳ ወልፉርቃን ፈመን ሸሂደ ሚንኩም ሸህራ ፈልየሱም። ወርሒ ረመዳን ዘርከበ ክጸውም ኣለዎ። ወርሒ ረመዳን ዘርከበ ክጸውም ኣለዎ። ወቃለ ዓለይሂ ሰላቱ ወሰላም፣ እንታይ ይብሉ ዓለይሂ ሰላቱ ወሰላም? ኢዛ ረኣይቱም ልሂላለ ፈሱሙ። ሂላል ወርሒ ረመዳን ተሪኢኹም ጽሙ እብል ኣሎ። ስለዚ እቲ ጾም ፈርዲ እዩ ንዝኾነ እስላማይ በዚ ዝጠቐስናዮ ዓይነታት ዘለዎ ዝውፈሮ እንድሕር ኣወፍዩ ኮይኑ እዚ ነገራት እዚ ዋጅብ ዓለይህ፣ ዑዝሪ የብሉን ከፍጥር። እንድሕር ኣፍጢሩ ኸ ጠብዓን ዓቢ ዘንቢ ኣለዎ፣ ወልዕያዙ ቢላህ፣ ዓቢ ዘንቢ ከፍጥር የብሉን። ወከምቲ ዝበልናዮ እቲ ወርሒ ረመዳን ስለ ዓንዲ ካብቲ ናይ ዓንድታት ናይ እስልምና ስለ ዝኾነ ዋጅብ ዓለይህ ክጸውም። ወከምቲ ዝበልናዮ እቲ ካፍር ኣይወጅቦን እዩ። ላኪን እንታይ ይብሉኻ መሰለን ሕጂ ሓደ ካፍር ነይሩ ኣብ ፍርቂ ረመዳን ከስልም ደልዩ፣ ካብ ንግሆ ዙህሪ ምስ በጽሐ ወይ ንዓስሪ ምስ ኮነ እንታይ ደልዩ? ኢማን ኣብ ልቡ ኣትዩ ናብ እስልምና ክኣቱ ደልዩ። እዚ እንታይ ይገብር? ይጸውም ዶ ኣይጸውምን? እንታይ እቲ ዝወጅቦ ካብቲ ጾም? መጀመርታ ገሊኦም ኣህለል ዕልም ብሎ እቲ ዝተረፈ መዓልቲ ድሕር ካብ ዓስሪ ኣስሊሙ ካብ ዓስሪ ስጋዕ መቕሪብ ሓንቲ ክበልዕ የብሉን፣ ይጸውም፣ ይምልእ እዛ መዓልቲ እዚኣ። ድሕሪኡ እቲ ድመጽእ ዘሎ መዓልትታት ካብ 15 ረመዳን ድሕር ኣስሊሙ መሰለን እቲ ዝተረፈ ይጾሞ ፈርዲ ኮይኑ ይርከብ ብዛዕባኡ። ጠይብ፣ እቲ ቅድሚኡ ዝሓለፈ ኸ ኣብ ወርሒ ረመዳን ስለ ዘሎሲ ይምኪን 15 መዓልቲ ሓሊፍዎ፣ ይቐድዮ ዶ ኣይቀድዮን? ኣይቀድዮን እዩ። ስለምንታይ? ኣይግብኦን ስለ ዝነበረ። ያኒ ሊኣኑ ኣብ እስልምና ሕጂ እዩ ኣትዩ። ፈስለዚ ኣይግደድን እዩ ንኽጸውም። ወላኪን እታ መዓልቲ እውን ከምቲ ዝበልናዮ ይጾማ፣ ተጾማ ዝበለጸ ኮይኑ ርከብ። ተደይ ጾማ ድማ ድሓን እዩ፣ ካብቲ ድሕሪኡ ዘሎ መዓልቲ ይጅምር ማለት እዩ። ድሕሪኡ መን እዩ እዚ ሓደ ቀዳማይ ሓደ ወጅቦ ጾም? እቲ ካልኣይ ጉጅለ ኸ፣ እቲ ካልኣይ ዓይነት ከ ይጸውም ድዩ ይጸውምን? እሱ ድማ እንታይ እዩ? እቲ ንእሽተይ ዝኾነ ኣስጊር ፈላ የጅብ ዓለይህ ስያም። ቆልዓ ስጋዕ መርሓለት ኣልብሉግ ከም ዝበልና ዝበጽሕ ጾም ኣይወጅቦን እዩ። رفع القلم عن ثلاث، لأن النبي صلى الله عليه وسلم እንታይ ይብል? رفع القلم፣ እቲ ቀለምሲ ረቢ እቶም መላኢካ ኣይጽሕፉን እዮም እቲ ዘንብታት። ሰለስተ ኣለዉ። رفع القلم عنهم عن ثلاث، النائم حتى يستيقظ፣ ደቂስካ ተለኻ ኣይጽሕፍን እዩ መለክ እንታይ ከም ትገብር ዘለኻ፣ ስለ ዓቕሊ ምሳኻ የለን። والصغير حتى يكبر كذلك፣ እቲ ቆልዓ ዓቕሊ ስለ ዘይብሉ ኣይርዳእን እዩ እንታይ ከም ዝገብር ዘሎ። والمجنون حتى يفيق، رواه أحمد። ወላኪን ከምቲ ዝበልናዮ ይምኪን ኣብ بعض الدروس السابقة፣ እቲ ዝሓለፈ ደርስታት እንታይ ኢልና፣ ብዛዕባ ምንታይ ተዛሪብና ነርና? እቲ ቆልዓሲ ከነለማምዶ ኣለና። ስጋዕ 15 ኣው መርሓለት ኣልብሉግ ድበጽሕ፣ ስጋዕ ሽዑ ክንጽበ የብልናን። ሽዑ ጹም ክንብሎ ክኸብዶ እዩ። ካብ ቆልዑ ኢኻ፣ ካብ ቆልዑ ተለማምዶ። ከምዚ ኣሰለፍ ሪድዋኑላሂ ዓለይሂም ከምኡ ዝገብሩ ነይሮም። ነቶም ቆልዑቶም የጽምዎም፣ እንድሕር ጠምዮም ክበኽዩ ጀሚሮም፣ መጻወቲ ይህብዎም ምእንታን ክርስዑ፣ መጻወቲ ይህብዎም። ኣነ መርሓለት ኣልብሉግ ናብ 15 ክብል ከለኹ እዚ እቲ መጨረሽታ ማለት እዩ። ሙምኪን ቅድሚ 15 መርሓለት ኣልብሉግ ክበጽሕ ይኽእል እዩ። ያኒ ሰብኣይ ይኸውን፣ እቲኣ ሰበይቲ ትኸውን፣ ዋጅብ ዝኸውን ማለት እቲ ፈራኢድ ዲን ማለት እዩ፣ እቲ ብሉግ ማለት። ስለዚ ቅድሚኡ እውን ክጾሙ ይኽእሉ እዮም። ስለዚ ነቆልዑትና፣ እቶም ደቅና ካብ 7 ዓመት፣ ካብ 5 ዓመት፣ ከም ክእለቱ ከም ርኢኻ፣ ወላ ብፍርቂ መዓልቲ እንዳጾምካ፣ ብሰዓታት እንዳጾምካ ተለማምዶ። ህያብ ትህቦ፣ ኣብሽር እንዳበልካ ሓቦ፣ ሓቦ ትገብረሉ ማለት እዩ። ሓቦ። ጠይብ። ድሕሪኡ መበል ሳልሳይ እቲ ጽሉል። ጽሉል ከምቲ ዝበልናዮ እዚኦም ጽሉል እንድሕር ኮይኑ ዓቕሊ ስለ ዘይብሉ ረቢ ስብሓነሁ ወተዓላ ዋጅብ ኣይገበሮን እቲ ጾም ብዛዕባኡ። ስለ ከምቲ ዝበልናዮ ኣብቲ ሓዲስ رفع القلم عن ثلاث ኢሉ عليه الصلاة والسلام، والمجنون حتى يفيق። እቲ ጽሉል ስጋዕ ዓቕሉ ዝምለሰሉ ኣይወጅቦን እዩ። ኣይኮነን ዶ ክጸውም፣ እሱ ኣይሰግድ ኣየብል። ኢላ ገሊኦም ጽሉላት እንድሕር ይፈላለዩ ኮይኖም፣ ምስታት ዝገብሩ ኮይኖም እምበር፣ ዓቕሊ ዘይብሉ ኣስለን እቲ ሸራኢዕ ኣልእስላም ወላ ሓንቲ ኣይግደድን እዩ ማለት ኣይወጅቦን እዩ፣ ዋጅብ ኮይኑ ኣይርከብን እዩ ብዛዕባኡ። ሊኣኑ እቲ ከምቲ ኣብቲ ጾም ከብል ከሎ ዓቕሊ ክህልዎ ኣለዎ፣ ክፍለጦ ኣለዎ። ኣይትስተ ኢልካዮ፣ ትብላዕ ኢልካዮ፣ ንያ ግበር ኢልካዮ፣ ኣፍጥር ኢልካዮ፣ ክፍለጦ ኣለዎ። ስለዚ ጽሉል ዋጅብ ኣይኮነን። ካብቲ መበል ራብዓይ الهرم الذي بلغ الهذيان፣ እሱ ድማ ሓደ ዓቢ ሰብ፣ ሰብኣይ ወላ ሰበይቲ ኮይኖም፣ ኸላስ ዓቕሊ፣ ያኒ ዕብየት መራ ዓብዮም ኣይፍለጦምን እንታይ ከም ዝገብሩ ዘለዉ። ሓንሳእ ንደቆም ይርስዑ፣ ሓንሳእ ሽሞም ይርስዑ፣ እንታይ እዮም ይርስዑ። ኸላስ ከምዚ ጽሉል ኮይኑ፣ ጽሉል ኣይኮነን፣ ላኪን ከም ጽሉል ዓይነት ኮይኑ ስቕ ኢሉ ዘየድሊ ይዛረብ፣ ሃተፍተፍ ይብል፣ መን እዩ እዚ፣ ሽማት ይርስዕ፣ ኣበይ እዩ ዘለኹ፣ መን እየ ኣነ ይብል። እዚ ከም ጽሉል ኮይኑ ማለት እዩ። ስለዚ فلا يجب عليه الصوم፣ ጾም ኣይወጅቦን እዩ እዚ። ድሕሪኡ መበል ሓምሻይ العاجز عن الصيام عجزا مستمرا لا يرجى برؤه። ከመይ ማለት እዩ? ጾም ዘይክእል ብዕብየት ወይ ብሕማም። ከመይ ዓቢ እቲ ዕብየቱ ሲ ተጸይሙ፣ ኣወል ሸይ ፈውስታት ይወስድ እዩ። ተጸይሙ ድማ መራ ይትዕብ፣ መራ ይጸምእ፣ ሽኮር፣ ወይ ድማ ነቲ ሕሙም ሽኮር ዘለዎ። ሓታ ኣነስ እብኒ ማሊክ ረዲየላሁ ዓንሁ ምስ ዓበየ እንታይ ይገብር ነይሩ? ጾም ገዲፉ ዓን ኩል ዮም ምስኪን የብልዕ ነይሩ። ዓን ኩል ዮም ሓደ ምስኪን የብልዕ። እዚ لأن الله سبحانه وتعالى እንታይ ይብል كذلك فاتقوا الله ما استطعتم። እቲ ተቕዋ ናይ ረቢ ብክእለትካ ኢኻ ትገብሮ። ጾም ኣይትኽእልን፣ ኻላስ ረቢ ፈርዲ ይገበሮን ዋጅብ ኣይገበሮን። ላኪን እንታይ ከክንዲ ጾም ፊድያ ትገብር። እቲ ገሊኡ ኣሎ ረቢ ዓፉ በለና ዓፍያ ይሃቦም፣ ካንሰር ዘለዎም ወይ ድማኒ ሽኮር ብርቱዕ ዘለዎም ላዝም ክበልዑ ኣለዉ፣ ክሰትዩ ኣለዉ፣ ወይ ዝኾነ ዓይነት ሕማማት ዘለዎም ወይ እቲ ዓብዩ ብዕብየቱ ሲ ኣይክእልን እዩ። ዓቕሊ ኣሎ ምስኡ፣ ላኪኑ ብሰበብ ናይ ዕብየት ኣይክእልን እዩ ክጸውም። እዚ የፍጥር ወዓን ኩል ዮም ምስኪን የብልዕ። ጠይብ ኢልና እቲ ቆልዓ ኸ ኣፍጢሩ هل نطعم عنه مسكين؟ لا، لأنه እሱ ዋጅብ ኣይኮነን أصلا في حقه። ጠይብ፣ እቲ ዓቕሉ ዝኸደ ኸ ጽሉል كذلك። ወሓታ እቲ ዓቢ ዓቕሉ ዝኸደ ዘበለ كذلك ኣይወጅቦን እዩ። እንታይ ደኣ ላኪን እቲ ብዓቕሉ ደሎ ብኩሉ እንታይ ይበሃል ሕማም፣ ብሰበብ ሕማም ስለ ዘይክእል ዝኾነ፣ ስለዚ እንታይ ይገብር? ጾም ይገድፍ፣ ኣፍጢሩ ዓን ኩል ዮም ምስኪን የብልዕ። ሰዋእን ኩል ዮም ሓደ ኣብሊዑ ኣው ኩሉ ኣኪቡ ናይ 30 መዓልቲ ኣኪቡን መሳኪን ሂቦም ብዝተፈላለየ ዓይነት ገይሩ እቲ ፊድያ ክገብር ይኽእል እዩ። نسأل الله سبحانه وتعالى ረቢ ዓፍያ ክህበና ንኩላቶም፣ وأن يغفر ذنوبنا ويتقبل منا صيامنا وقيامنا إنه ولي ذلك والقادر عليه. وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. والسلام عليكم ورحمة الله وبركاته. رمضان أقبل منة المنان، قد جاء يحمل منحة الرضوان. أهلا. هلالك هل فاجتاح الدجى، والنجم سر فزاد بالله.